ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እናበልና ናብዚ ሰሙናዊ መደብና ሩቅያ ሸሪዓ፣ ሎሚ እውን ከምኡ ሒዝናልኩም ቀሪብና ኣለና። ምሳይ እውን ሸኽ ኣቡ ሓኒፋ ኣሎ። ሰላም ዓለይኩም ወረሕመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ከቕርበሎም እፈቱ። ኣብቲ ናይ መጀመርታ፣ ኣህለን ወሳህለን ወመርሐበን። ኣላህ ይሰለመክ ሸኽ ኣቡ ሓኒፋ። ፍዕለን ሸኽ ኣቡ ሓኒፋ፣ ናይ ሎም መዓልቲ ፍልይ ዝበለ መደብ እዩ ዘለና ማለት እዩ። ካብቲ ልሙድሲ ቁሩብ ውፅእ ዝበለ፣ ብፍላይ ድማ ኣብዚ ከባቢና ዝረኣዩ ለውጥታት ስለ ዘሎ፣ ምናልባት ተንኪፍናዮ ክንሓልፍ ንማለት፣ ረጊፅናዮ ንኸይንሓልፍ ኣስተምህሮ እውን ክኸውነና ስለ ዝኽእል፣ እቲ ኩነታት እውን ብሓፈሽኡ ሰብ ግንዛበ ንኽህልዎ ንማለት እዩ። እሱ ድማ እዚ ናይ ሱርያ ጉዳይ ማለት እዩ። ሃንደበታዊ፣ ድሕሪ 12 መዓልቲ ማለት ሲ ነፃነቶም ረኺቦም ክንብል ንኽእል ማለት እዩ። እቲ ዘይድፈር ዝነበረ ፍርዖን ናይ ሻም ዝብልዎ ዝነበሩ፣ ዳርጋ እቲ መንግስቲ ወዲቑ ንሱ ሃዲሙ ማለት እዩ። ስለዚ ምናልባት ቁሩብ ካብቲ ታሪኾም ሲ ምፍላጥ ኣድላይ እሞኒ፣ ሱርያ ክትበሃል ከላ፣ ብፍላይ ሱርያ ዓብዪ ተኣሽሙ ቦታ ዘለዋን ዝሓለፈ ግዜ እውን ዝተፈላለዩ መንግስትታት ገዝእዋ ነይሮም እዮም። ካብ ቀደም ኣትሒዝካ ታሪኾም ማለት እዩ። ዋላ ፋሪሳውያን፣ ኣሶሪይን፣ ፈሪሳውያን፣ ፋርሲይን ንብሎ ማለት እዩ። ከምኡ እውን ናይ ሮማ፣ ብድሕሪኡ እውን ሰሊብይን እውን ነይሮም። ብድሕሪኡ እውን እስልምና ብናይ ምርሒት ናይ ኻልድ ብን ወሊድ ሱርያ ዳርጋ ብዙሕ ሪኣ ማለት እዩ። ብድሕሪኡ ከዓ ኣብዚ ናይ መጨረሻ መግዛእትታት ድሕሪ ቀዳማይ ዓለም ውግእ ማለት እዩ፣ ኣብ ትሕቲ ፈረንሳ ኣትያ ማለት እዩ። ከምዚ እናበለት ክሳብ እዚ ግዜ ሕጂ ዘላ ኣሎ ማለት እዩ። ሕጂ ሱርያ ዓባይ ታሪኽ ዘለዋ ሃገር እያ ማለት እዩ። ሓደ ሓደ ግዜ እውን ዑለማ ከም ዝሰምዖም ሲ እንታይ ይብሉ? ስቁጥ ዲመሽቅ ይብሉ፣ ስቁጥ ሮማ እዩ ዝብል የተሓሕዝዎ ማለት እዮም። ሕጂ ንምንታይ እዚ፣ ምናልባት ካብኡ ክንጅምር። ስለዚ ኣብዚ ጉዳይ እዚ ብፍላይ ሓፈሻዊ ዝኾነ ብዛዕባ ሱርያ፣ ቅድሚኡ እውን ኣቦኡ ነይሩ ኣሰድ፣ ንሱ ማለት እዩ። እዞም ፋሚሊ እዚኦም፣ እቶም ቤተሰብ እዚኦም እዮም ክሳብ ሕጂ ገዚኦም። ዳርጋ ን34 ዓመት ገዚኡ ይመስለኒ ኣቦኡ። ብድሕሪኡ እውን እዚ ዳርጋ 24፣ 58 ዓመት ከባቢ እዮም። ፍርቂ ተኣሽሙ ማለት እዩ። ፍርቂ ዘመን ናይ ዕድመ ተኣሽሙ እዮም። እዋ፣ ናይ ሓደ ሰብ ዕድመ ገዚኦም። ዓጂብ እዩ። ሱብሓነላህ። ስለዚ እዚ ህዝቢ እዚ ብዙሕ መከራ ረኺቡ ኣብዚ ሕጂ ዘለዎ ዓወት በፂሑ ማለት እዩ። ስለዚ ሕጂ እስከ ካብ ኣቦኡ ክንጅምር፣ እቲ ብድሕሪኡ ዘሎ ገዲፍና ስኒ፣ እቲ ታሪክ ካብ ኣቦኡ እንድሕር ጀሚርናዮ፣ እንታይ ዓይነት ፍጻመታት ንሱ ኣብ ልዕሊ ሙስሊሚን እውን ብዙሕ ጸገማት ገይሩ፣ ክንደይ ሰብ ቀቲሉ እውን ከይዱ እዩ። ስለዚ እስከ ካብኡ ጀሚርና ምናልባት ኣብቲ ታሪክ ክንሪኦ ማለት እዩ። ባረከላሁ ፊክ፣ ትፈደል። بسم الله والصلاة والسلام على رسول الله وعلى آله وصحبه ومن والاه. ቅድሚ ኩሉ ኣደምሶን ሓንቲ ኣድላይት ዝኾነት ነጥቢ ኣላ። ብኣ ክጅምር እፈቱ ማለት እዩ። ንረብል ዓለሚን ስብሓነ ወተዓላ ከመስግኖ፣ ምስዚ ኩሉ ብሓደ ሸነኽ እዚ ኩሉ ቃንዛ ንሕልፎ ዘለና፣ ንሪኦ ዘለና በቶም ውፅዓት ኣሕዋትና ኣብ ፍልስጢን፣ ስብሓንላህ ዘሕልፍዎ ዘለዉ ዓመፅን ዘሕልፍዎ ዘለዉ ቃንዛ ዓብዪ እንዳኾነ እንከሎ ብሓደ ሸነኽ እዚ ኣይርሳዕን እዩ። ወላ ዝኾነ ኮይኑስ፣ ያኒ፣ ስብሓንላህ፣ ያኒ፣ ዝኾነ ተረኺቡሲ ብዓይኒ ናይ ሸለልትና ዝረኣይ ኣይኮነን። ብሓደ ሸነኽ ወላ እዚታት ዘዘናግዓና ኣይኮነን ማለት እዩ። ካብቲ ኣብ ቀጻሊ ዝኣመሰለ ቃልሲ ዘካይድዎ ዘለዉ ምእንቲ ናጽነቶም፣ ካብቶም ገዛእቶምን ካብቶም ወረርቲ ነቲ መሬቶም ብሓይሊ ከሕድግዎም ወከምኡ ድማኒ በቃ ፀሪጎም ከውፅእዎም ካብቲ ቦታ እቲ መዓኑ ዓዶም ብሰንኪ ዓዶም እንከሎ መፂኦም ፀሪጎም ከውፅእዎም ደልዩ ዘለዉ እቶም ዛይንስት ወይ ድማ ሰሃይነ፣ እዚ ኩሉ ተቃወምቲ ዘካይድዎ ዘለዉ እቶም ኣህሊ ፈለስጢን ፍዕለን ዝርሳዕ ነገር ኣይኮነን፣ ወላ ብዓይኒ ሽልትና ዝረኣይ ኣይኮነን። እዚ ኩሉ ቃንዛን ክለና እንከሎ ብሓደ ሸነኽ፣ ከምኡ ብሓደ ሸነኽ ድማ ረብል ዓለሚን ስብሓን ወተዓላ ነቶም ኣሕዋትካ ተዓሚፆም፣ ስብሓንላህ፣ ያኒ ዝነብሩ ዝነበሩን ተፀቂጦም ዝነብሩ ዝነበሩን፣ ከምዚ ኢሎም ስብሓንላህ ክንደይ ያኒ ቃንዛ ዘሕልፍዎ ዝነበሩ ሰብ ሱርያ እውን ረብል ዓለሚን ስብሓን ወተዓላ እዚ ኢታት ክኣልዮ ረብል ዓለሚን ስብሓን ወተዓላ እዚ ቦንቂሩ ኣልዒሉ ነዞም ሰባት እዚኣቶም እቲ ዝግብኦም ታሕጓስን ደስታን ዝፅበይዎ ዝነበሩ ንክንደይ ዓመታት ዝኾን ረብል ዓለሚን ስብሓን ወተዓላ ክህቦም እንዳረኣናዮ እንከለና እውን እዚ ነገር እዚ ብቐሊል ኣይረኣይን እዩ። እስላማይ ፍዕለን ሙተዋዝን ዝኾነ ወይ ድማ ያኒ እንታይ ኢና ንብሎ ከምዚ ያኒ ፍዕለን መጠን ዘለዎ ጠባይ እንዲ ዘለዎ ኣብ ኩሉ ሸነኻቱ ኣብ እዚ ታሕጓስ እዚ እዞም ሰባት እዚኣቶም ዘሕልፍዎ ዘለዉ ያኒ ኣብዘን መዓልትታት እዚኣተን ክንሪኦም ከለና ፍዕለን ዘሐጉሰና እዩ። ካብ ምንታይ እንድሕር ኢልካኒ ንስኻ፣ ስብሓንላህ፣ ረብል ዓለሚን ስብሓን ወተዓላ ሰይድና ሙሓመድ ሰለላሁ ዐለይሂ ወሰለም ኣብ እዋን ሓዘኖም፣ ኣብ እዋን ያኒ ስብሓንላህ ያኒ ጭንቂ ንሳቶም እንዳሕለፍዎ እንከለዉ ረብል ዓለሚን ስብሓን ወተዓላ ከሰናበቶም ንዓኣቶም ሓንቲ ያኒ ኣገራመት ዝኾን ነገር የብሎም ማለት እዩ። እንታይ ኢልዎም ረብል ዓለሚን ስብሓን ወተዓላ? طيب، غلبت الروم وهم من بعد، في أدنى الأرض وهم من بعد غلبهم سيغلبون. እቶም ክስታን ሩም፣ ሮማን ኣብዚ እቶም ክስታን እዮም ነይሮም ማለት እዮም። طيب، ተሳዒሮም። طيب، ወመን እዮም ስዒሮሞም? እቶም ያኒ ፈረሳውያን ንብሎም ወይ ድማ ፉርስ። ሕጂ መን ይቐርቡና ንዓና ከም እስላም? እቶም ክስታን ይቐርቡና። ለኣኑ እዚኣቶም ወላ ደኣ ንሕና ኣብ እቲ መሰረታዊ ዝኣመሰለ ነጥቢ ናይ ሃይማኖት ዋላ ንፈላለይ፣ ዓብዪ ፍልልይ እዩ ዘሎ። ረብል ዓለሚን ስብሓን ወተዓላ ሓደ ኣይወለደ ኣይተወለደ እንዳበለና እንከሎ፣ እቶም ክስታን ክብሉ እንከለዉ ሰለስተ እዮም፣ ሓደ ኣይኮኑን። ኣቦ፣ ወድ ወመንፈስ ቅዱስ፣ እዚኣቶም ኩላቶም ብኣካል ዋላ ተፈላለዩ ኣደምሶን፣ ግን ደኣ ኸኒ ብናይ ያኒ ብእንታይ እዩ ዝበሃል ሲ፣ ብናይ ንግስነትን ብናይ ሓይልን ሳ ሓደ እዮም ገለ ክብለካ እንከሎ፣ እዚ ዓብዪ ፍልልይ እዩ። ግን ደኣ ኸኒ ንዓና እዚኣቶም መቐርቡና ካብቶም ሃይማኖት ዘይብሎም ወይ ድማ ጣዖት ወዲ ጣዖት ወይ ድማ ገለ ዘምልኹ ወይ ድማ ይብለካ ሲ ብናይ መሰረታዊ ሕጊ ዘቀራርብ ዘይብልና። ሕጂ ረኣይሞ እቲ ናይቲ እስላማይ ዘሎ ያኒ ጠባይ፣ ኣስላማይ ይቐርበካ ንዓኻ፣ ግን ደኣ ኸኒ እንተ ደኣ ያኒ እቲ ክስታናይ ሓደ ሃይማኖት ዘይብሉ ንዕኡ ከብሎ እንከሎ፣ ከጋፍዖ ከብሎ እንከሎ፣ ዝቐርበካ ንዓኻ ካብቲ ሃይማኖት ዘይብሉ ሰብ። እቲ ሚዛን ማለት እዩ። ፈረብል ዓለሚን ስብሓን ወተዓላ ነቶም ሙእሚኒን ኣብዚ እዋን ኣብ ወፅዓን ኣብ ሽግርን እንከለዉ ንሳቶም ረብል ዓለሚን ከሰናብቶም እንታይ ኢልዎም ማለት እዩ? ኣጆኹም፣ ድሕሪ ቁሩብ ትለይ እዋን እኮ ወላ ሎማዓንቲ ተሰኒፎም፣ ሎማዓንቲ ተሳዒሮም፣ ሎማዓንቲ ወላ እንድሕር ደኣ እቲ ያኒ ጸላኢኦም እንድሕር ደኣ ጸቒጡ፣ እሳቶም እውን ድሕሪ ቁሩብ ትለይ እዋን እውን፣ ጠይብ፣ ተመሊሶም፣ ጠይብ፣ ያኒ ተቢሎም፣ ተሰሪዖም፣ ከም ብሓድሽ ተዋጊኦም እውን፣ ጠይብ፣ ከም ዝዕወቱ ረብል ዓለሚን ስብሓን ወተዓላ ኣበሲርዎም ማለት እዩ። ወንታይ ኢልዎም ሽዑ? እስኻትኩም ኣንቱም ሙእሚኒን፣ ጠይብ፣ በቲ ስዕረት ናይቶም ክስታን እውን ክትሕጎሱ ኢኹም። ሕጂ ነቲ እስላማይ ሓደ ተወፂዑ፣ ሓደ ያኒ ስብሓንላህ ከምዚ ዝኣመሰለ ተዓሚፁ ያኒ ክነብር እንዳረኣዮ እንከሎ፣ እንተ ደኣ ሓንቲ መዓልቲ ካብዚ ፀበባ ንሱ ዘለዎን ካብዚ ሽግር ንሱ ዘለዎ ዘገላግል ነገር እንድሕር ደኣ መፅዩ፣ ሓተ ነቲ እስላማይ እውን የሐጉሶ፣ ንስኻ የሐጉሰካ። ተወፂዖም ዘለዉ ሰባት ክትሪኦም እንከለኻ ኣብ ዝኾነ ጨንፈር ናይ ዓለም፣ እዞም ሰባት እዚኣቶም ሲ ክኢሎም ድሕሪ ክንደይ ተፃወርነት፣ ድሕሪ ክንደይ ሰብሪ፣ ጠይብ፣ ሓንቲ እዋን ሰሚራትሎም እታ ሓሳባቶም፣ ተዓዊቶም፣ እምበኣርከስ ናቶም ሓርነት ረኺቦም ናፅነቶም ንሳቶም ጠይብ ተቓሊሶም ተዋጊኦም ኮይኑ ዝኾነ ኮይኑ ሲ ኣምፂኦማ ነታ እንታይ ዝበሃል ክትሪኦም ከለኻ ፍዕለን ኣብቲ ታሕጓሳቶም ዘለዉ እውን ጠይብ ንስኻ ምስኣቶም ክትዋሰብን ክትሕጎስ ከምቲ ንሳቶም ተሐጒሶሞ ዘለዉ። እዚ እቲ ቅኑዕ ዝኾነን ምዕሩግ ዝኾነ ጠባይ ናይ ወዲ ሰብ ብምልኡ ብልዕሊኡ እውን ሓተ እቲ ሃይማኖትና እውን እዚ ቅኑዕ ከም ምዃኑ ይሕብረና ማለት እዩ። ብከምኡ እዮም ንሕና እውን ኣብዘን ቁሩብትለይ መዓልትታት ዝሓለፋ ተሓጒስና ከምቲ ንሳቶም ተሓጒሶሞ ዘለዉ ረብል ዓለሚን ስብሓነ ወተዓላ የስምረሎም። ከምኡ ድማ ድሕሪ ዓወት ዝመፅእ ነገራት ብዙሕ ኣብ መንጎ ደቂ ሰባት ዘሎ ፍልልይን ወይ ድማ ብደገ መፂኡ ስብሓን ንዓኣቶም ዝፈላለዩ ነገራት ከምዚኢታት ንኸይርከብ ረብል ዓለሚን ስብሓነ ወተዓላ ይድሕኖም። ረብል ዓለሚን ስብሓነ ወተዓላ እቲ ሓሳባቶም ኣስሚሩ ንሳቶም እውን ከም ዝሰምሩን ጠይብ ከም ዝሰማምዑን ይግበሮም ረብል ዓለሚን ስብሓነሁ ወተዓላ። እምበረይ ዘሕለፍዎ እቶም ደቂ ሱርያ ኣብዛ ዓዲ እዚኣ ቀሊል ኣይኮነን። ኣደምሶን ካብ መጀመርታ ሓታ ቅድሚ ሓፍዝ ኣሰድ ኣቦኡ ንበሻር ወላ ቅድሚኡ እዩ ጀሚሩ እቲ ግፍዒ። እዚኣ ተቐዳመይቲ ነጥቢ። ካልኣይቲ ድማ ነቶም ኣስላም ጥራይ ኣይኮነን ዝውፅዖም ነይሩ ኣደምሶን። ንምንታይ? ለኣኑ እቲ ምርሕነት ኣብ ሱርያ ዝነበረ ከምዚ ንሕና ኩላትና ንፈልጦ ናይ ሓንቲ ዕሌት፣ እዞም ዕሌት እዚኣቶም ድማ ሓደ ካብቶም ዝወሓዱ እቶም ውሑዳት ዝበሃሉ ኣብ ሱርያ፣ ሕጂ ኣብ ሱርያ ኣለዉ እስላም፣ እዚኣቶም እቶም ዝበዝሑ፣ ኣብ ሱርያ ኣለዉ ክስታን። ጠይብ፣ ወእዚኣቶም መበል ካልኣይ ማለት እዩ። እንታይ ዝበሃል ናይ እንታይ ዝበሃል እንድሕር ሪኢኻ፣ እቲ ቁፅሪ ገለ እንድሕር ሪኢኻዮ፣ ንሳቶም ኣለዉ፣ ኣርመን ኣለዉ፣ የሁድ ኣለዉ፣ ካልኦት እውን ሺዓ ድማ ኣለዉ። ሕጂ እቶም ኣስላም ድሩዝ ድማ ኣለዉ። በዓል ድሩዝ ዝበሃሉ። እቶም ድሩዝ ድማ ኣለዉ። ድሩዝ ድማ ኣለዉ። ዳሕራይ እቶም ዓለውይን እዚኣቶም እቶም ስድራ ቤት፣ ጠይብ፣ እቲ እንታይ ዝበሃል ነዛ ዓዲ እዚኣ ዝውንንዋ ዝነበሩ ወይ ድማ ነዛ ዓዲ እዚኣ ዘካይድዋ ዝነበሩ ወይ ድማ ከም መራሕቲ ኮይኖም ነዚ እንታይ ዝበሃል ነዘን ዳርጋ 60 ዓመት ዝኸውን ኣደምሶን፣ ጠይብ፣ እዚኣቶም ጨቢጦማ ቀጥ ኣቢሎም ሒዞማ፣ ጠይብ፣ ዝነበሩ እዚኣቶም ውሑዳት እዮም። ነስላማይ ጥራይ ማ ኮነ ንሳቶም ኣጋፊዖም ኮነ። ሕጂ ንሕና ክንሕጎስ እንከለና ኣልሓምዱሊላህ ረብል ዓለሚን ስብሓነ ወተዓላ ዝኣለዮም ነቲ እስላማይ ጥራይ ኣይኮነን። እቲ ሎማዓንቲ ደስትኡን ታሕጓሱን ረኺቡ ዘሎ እስላማይ ጥራይ ኣይኮነን። ኣደምሶን ኩሎም ኣብ እንታይ ዝበሃል ዘለዉ ተወፂዖም ዝነበሩ በዞም ስድራ ቤት እዚኣቶም ተዓሚፆም፣ ጠይብ፣ ተቐንዝዮም ዝነብሩ ዝነበሩ ኣብዛ ዓዲ እዚኣ ኩላቶም እዮም ዝሕጎሱ ዘለዉ። ጠይብ፣ ኣብዛ ሃገር እዚኣ ኩሉ እዩ ዝሕጎስ ዘሎ ኣደምሶን። ለኣኑ ብጌጋ መፂኡ ሓደ እምበኣርከስ እቶም ኣስላም እኳ እዮም ጥራይ ንሳቶም እዮም ዝረኣዩ ዘለዉ፣ ናይ ሚድያ ንሳቶም ጥራይ እዮም ዝዛረቡ ዘለዉ ገለመታት እንድሕር ኢልካ፣ ሙምኪን እዞም ሰባት እዚኣቶም ብሓደ ሸነኽ ኮይኑ ወላ ብካልእ ኮይኑ ንሳቶም ጥራይ ስለ ዝዝህሩ ዘለዉ ብናይ ሚድያ ወይ ንሳቶም ዝያዳ እንድሕር ደኣ ስብሓንላህ እንድሕር ደኣ ተቓሊሶም ኮይኖም ወይ ንሳቶም ዝበዝሑ ወላ እንድሕር ደኣ ኮይኖም ሲ እቲ ካልእ የለን ማለት ኣይኮነን። ጠይብ፣ ወሙምኪን እቶም ይሁዳ እንታይ ዝበሃል ኣብ ሱርያ ዝነበሩ እዚኣቶም እኮ ወፂኦም ናብ እንታይ ዝበሃል ናብ ፍልስጢን ከይዶም ወይ ድማ ገሊኦም ኣለዉ ካብ እንታይ ዝበሃል ካብ ሱርያ ወፂኦም ናብ ካልእ ሃገራት ዝኸዱ ኣለዉ። ንላዕሊ ገጾም ዝኸዱ ንበዓል ራሻ ገለመታት ዝኸዱ ብዙሓት ኣለዉ። እቲ ወፃዓ ናይ እንታይ ዝበሃል እኮ ናይዚ እንታይ ኢና ንብሎ ከምዚ ናይዚ ሕዝብ ወይ ናይዚ ውድብ ማለት እዩ። ናይዚ ጉጅለ እዚ ናይዚ ውድብ እዚ ናይዚ ጉጅለ ናይዚ ውድብ እዚ 1800 እንታይ ዝበሃል ኣብቲ ናይ መጨረሽታ 1800 ዳርጋ 1860 ገለመታት ይጀሚሩ። ግደፎ 1900 ገለመታት ኣይኮናን። ቅድሚኡ ብዙሕ እንታይ ዝበሃል ዝነበሮም እዞም ሰባት እዚኣቶም እዮም። ነቲ እንታይ ዝበሃል ነቲ ሕብረተሰብ እቲ ፍዕልን ጠይብ ኣንፃሩ ኮይኖም ብዙሕ ዘካይዱ ዝነበሩ እዮም። ጠይብ ዳሕራይ ደኣሎም ናብ ኢድ ናይ ሓፍዝ ኣልኣሰድ ገለመታት ተቢላ ስብሓንላ ኮደድ ኢልና ኣብኡ ተወዲኣ ወይ ድማ ኣብኡ ጠጠው ኢላ እምበረይ ዳሕራይ እዚኣቶም ክሕዝዋ እንከሎ ቅድሚኡ እዩ ነይሩ። ጠይብ እዚታት ኣጋፊዕዎም ብዙሓት የሁድ ዝወፁ ካብ እንታይ ዝበሃል ኣለዉ፣ ካብ ሱርያ ኣለዉ። እቶም ካልኦት እውን ጠይብ ከምዚ ክንብሎም ዝፀናሕና እዚኣቶም ኩላቶም ዝዘከርናዮም ኣርመን ኮይኖም፣ እቶም ድሩዝ ኮይኖም፣ ሺዓ ኮይኖም፣ ገለ ኮይኖም እዚኣቶም ጠይብ ዝኸዱ ናብ ካልእ ዝኸድዎ ስለ ዘይብሎም ኸላስ ኣብታ ሃገር እንዳተዓመፁ እንዳበሉ ደቆም እንዳተቐተሉ ንሳቶም እውን እቲ ንብረቶም ዘሎ እንዳተገፈፈ እንዳበለ ሱቕ ኢሎም ጠይብ በቃ እነብሩ ነይሮም ማለት እዩ። እምበረይ እቲ ግፍዒ ሕጂ ይኮነን ጀሚሩ። ብሱሳታት ሓፍዝ ኣልኣሰድ ምስ ኣበለ ምስ ተቐበሎ ነቲ ወይ ድማ ምስ ሓዛ ነዛ ሃገር እዚኣ ግን እቲ ዝኸፍአ ጠይብ ክንብሎ ንኽእል ንሕና ሙዝጉብ ተመዝገበ ወይ ድማ ገና ኣብ ዛኪራ ናትና ዘሎ እቲ ካልእ እኮ ካየውረዩልና ዝኸዱ ብዙሕ እንታይ ዝበሃል ኣሎ። ግን ደኣ ኸኒ ዘይርሳዕ ኣብዘን 60 ዓመት እዚኣተን ተኻየደ ዝርሳዕ ኣይኮነን እዚ። ጠይብ እሳቶም ዘካይድዎ ብዙሕ እዩ። ሙምኪን እንድሕር ደኣ ኣቢላትና ኣኺላትና እዛ ናይ ሎማዓንቲ ዘላትና ፕሮግራም ብዙሕ ካብቲ እሳቶም ዘካይድዎ ክንነብል ንኽእል። ሓፍዝ ኣልኣሰድ ካብ ዝሕዛ እታ ዝኸፍአት ተኻየደት እንታይ ዝበሃል ንበሎ ሕጂ እታ ናይ ሓማ ወዚኣ ፍዕለን ማእሳውየ ዝኾነት ሓማ ትበሃል ሓንቲ ከተማ እዛ ቀዳመይቲ ዝሓዝዋ ማለት እዮም እዞም ተቓለስቲ። ጠይብ ሓማት እዛ ሓማ እዚኣ ፍዕለን ዳርጋ ደምሲስዋ ሓፍዝ ኣልኣሰድ ንሱን ክልተ ኣሕዋቱን እዚኣቶም ሰለስተ እዚኣቶም ጠብዓን እሳቶም እንታይ ዝበሃል ተገምጢሎም ማለት እዩ። ነቲ ቅድሚኦም ዝነበረ ናይ ሚሊተሪ ዝኾነ መርሕነት ገምጢሎም እሳቶም ምስ ሓዝዋ መን እዩ ኸ ሓጊዝዎም? ጠብዓን የሁድ እዮም ሓጊዞሞም፣ እስራኤል ሓጊዞሞም። እታ ስምምዕ ምስ እስራኤል ዝነበረት ጠይብ ጆላን፣ እዛ ጆላን እዚኣ ሓንቲ ነገር የሁድ ካብ ቀደም ኣትሒዞም ኣደምሶን 1948 ምስ ኣበልዋ ምስ መስረቱ ማለት እዩ እታ ሃገሮም እስራኤል ትበሃል ገለ ንበሎ ሕጂ እቲ እንታይ ዝበሃል ፅቡቅ ገይሮም ቢሎሞ ተመራሚሮምሉ ማለት እዩ። እቲ ኩነታት እቲ ዶብ ዘሎ እንታይ ከ ኣሎ ንዓኣቶም ዓበይቲ ዕንቅፋት ዝኾነ ነዚ መንግስቲ እዚ ለካሲ ክምስርትን ክነህፅንሲ እንታይ ኣሎ? ሓደ ካብቲ ንሳቶም ዝተባህልሉ ናይ ነዊሕ ኣጠማምታ ንሳቶም ጠሚቶም እንታይ መፅናዕቲ ገይሮም ማይ ዝቐረበ እንታይ እዩ ዝበሃል ዘላ ማለት እያ። ንዓኣቶም ሲ ከም መስደር ወይ ድማ ከም መሰረታዊ ዝኣመሰለ ነቲ ሃገር ክሕግዞ ዝኽእል እታ ኣብ እንታይ እዩ ዝበሃል ዘላ ኣብ ጆላን ዘሎ ከምዚ ጋሽ ገለ ንብሎ በቃ እዚኣቶም ኣታካ ጆላን ናይ ሱርያ መፂኦም ኢዶም ኣእትዮምላ። ሓፍዝ ኣልኣሰድ ኣብዚ ኣክንዲ ንዓቶም ዝቃወሞም ዘብሎም እሳቶም ኣምፃ ኣቢሎም ኮፍ ኣቢሎም ኣብዚኣ ማለት እዩ። እታ ቀዳመይቲ ስምምዕ ዘካይዳ ምስኣቶም እንታይ እያ ነይራ ማለት እዩ። ጠይብ እዛ መሬት እዚኣ ብኣኣ ካይተብለና ካይትዛረብ ናተይ እያ ንዑባ እንታይ ዝበሃል ንግበር ንዑ ናብ እንታይ ዝበሃል ተመሊስና ናይቲ ናይ እንታይ ኢና ንብላ እታ ናይ ኣብ ስምምዕ ኡመም ሙተሒዳ እታ ናይ ኡመም ሙተሒዳ ዘላ ንዑ ናብኡ ተመሊስና እቲ ዶብ ናትና ባንድ UN ኣዩ ገልመታት ካይትብለና እዋኒ ትም ትብል እዚኣ ዝረኣናያ ሓታ ሕጂ ኣብዚ ናይ መጨረስታ እዋን እንታይ ዝበሃል ሓፍዝ ኣልኣሰድ እንታይ ኢልዎም በሻር ኣልኣሰድ እንታይ ኢልዎም ማለት እዩ። ኣነ ጠይብ ዓለ እስትዕዳድ ታም ኣነ ተዳልየ ኣለኹ ኣነ ነዛ ጆላን ትበሃል ሓታ ናትኩም እያ ኢለ ኣነ እንታይ ዝበሃል ከብልሲ ከውሪ ወላ ሓንቲ እንታይ ዝበሃል የብለይን። ግን ደኣ ኸኒ ኣነ ዘድልየኒ ዘሎ ሕጂ ጠይብ ሓገዝ ካባኻትኩም ነዞም እንታይ ዝበሃል ነዞም ተቃወምቲ ገለሲ ንዓቶም ጠጠው ዘብል ሓገዝ ኣነ እንድሕር ደኣ ኸይደ ጠይብ እንታይ ዝበሃል እስራኤል እውን ከም ትኸይድ ወይ ድማ እስራኤል ድማ ኣብ እንታይ ዝበሃል ኣብ ዓብዪ ዓፃ ከም ትኣቱ ኣብ ዓብዪ ፀበባ ከም ትኣቱ እውን ፍለጡ ኢኹም ኢሉ ዛርብ ነይሩ። እንታይ ማለት እዩ? ኣነ እንድሕር ደኣ ኣለኹ ኮይነ ከም እንታይ ዝበሃል ማለት እዩ ከምዚ ናይ ከልቢ ምሽ ንዋርድያ እንታይ ዝበሃል ተብሎ ንስኻ ናይ ዋርድያ ገለ ከልቢ ሓላዊ ገለ ኣነ ድማ እቲ ዶብ ናትኩም ድማ ክሕልወልኩም ጠይብ እቲ ስልጣን ንምንዋሕ ዝገብሮ ዝነበረ ማለት እዩ። ስልጣኑ ዝገብሮ ዝነበረ ኣደምሶን። ፈዚ ካበይ እዩ ጀሚሩ? ካብ ሓፍዝ ኣልኣሰድ ንሳቶም መፂኦም ኮፍ ኣቢሎሞ ኣብታ እንታይ ዝበሃል ማለት እዩ። ጠይብ፣ ወብኣቶም እዩ ዝካየድ ነይሩ። ኣቡ ሓኒፋ ሰፍቃ ወሲድሉ እዩ ሓቀይ? ሓፊዝ ኣልኣሰድ ሲ ነዚ ናይ ጁላን ሰፍቃ ወሲድሉ እዩ ገንዘብ። ፍዕለን እቲ ንማለቱ ዳ ሕጂ ንበሎ እዚ ናይ ኢራን ንዓና ለይትን መዓልትን ዝርቡሽና ዝነበሩ ኣልሞት ለኣምሪካ፣ ኣምሪካ ትሞት ገለመታት ብውሽጢ ውሽጢ ዘካይድዎ ዝነበሩ፣ ትሕቲ ጣውላ ዘካይድዎ ዝነበሩ፣ ጠይብ፣ ስምምዕን እንታይ ዝበሃል ኣብ መንጎምን ኣብ መንጎ ናይ እንታይ ዝበሃል እዚ ካልኣይ ገጽ ናይታ ካረንሲ፣ ካልኣይ ገጽ ናይታ ዑምላ፣ እዛ ቅርሺ እዚኣ ክልተ ገጽ ኣለዋ። እታ ካልኣይቲ ገጽ፣ ጠይብ፣ ኣብቲ ከባቢ እቲ ኩሉ ጠቕምታት ናይ ኣሜሪካ ዘካይድ ዝነበረን ከም መሳርሒ ዝጥቀሙሉ ዝነበሩ ኣብዚ ከባቢ እዚ ናብቲ ደልዮሞ ዘለዉ ንክበፅሑ እቶም ኣሜሪካውያን እንታይ ዝበሃል እዮም? ኢራን እዮም። እቲ ዓሻ ዝኾነ ደንቆሮ ሰብ እንታይ ይርኢ ማለት እዩ? እቶም የሁድ ዝብልዎ ዘለዉ፣ እቶም ኢራን ዝብልዎ ዘለዉ ብመልሓሶም ነው፣ ኣልሞት ለኣምሪካ ትሞት ገለመታ፣ እዚኣቶም ኣንጻር ናይ ኣሜሪካ እኮ እዮም። እውይ ክርክር ኣሎ መንጎ ኢራን መንጎ ኣሜሪካ፣ ኣሜሪካ ክወቅዕዎም እዮም። ኣይ ስቁልካ እዚ እንታይ ዝበሃል ዘይከውን፣ እዚ ብመልሓስ ዝበሃል ደኣ ኣሎ እምበሪ ኣብ ውሽጦም ዘሎ ስምምዕ፣ ጠይብ፣ የብሎምን ንሳቶም ፍልልይ ኣብ መንጎኣቶም። ከምኡ ድማ ሓፍዝ ኣልኣሰድ ኮይኑ ዋላ እቶም ኣብቲ ካልእ እዞም ከባቢ ዘለዋ ሃገራት እዚኣተን፣ ጠይብ፣ ብውሽጣዊ ዘለዎም ስምምዕ ምስቶም ሰሃይና፣ ምስቶም የሁድ፣ ምስቶም ኣሜሪካን፣ ጠይብ፣ ኩሉ ንሕና ኣብ ሚድያ ንሰምዖ ሓቂ ከም ዘይምዃኑ ዘብርህ። ፈሓፍዝ ኣልኣሰድ ኢራን ብሓደ ሸነኽ፣ ራሻ በቲ ካልኣይ ሸነኽ፣ ከምኡ ድማ የሁድ፣ ጠይብ፣ ነቲ ናቶም ዘሎ ጠቕምታት ንኽካይድ ምእንታን ደው ዘበልዎ፣ ጠይብ፣ መዓ እኑ እዚ ውድብ እዚ ወይ ድማ እዞም መራሕቲ እዚኣቶም ውሑዳት ዝኣመስሉ ኣብቲ ዓዲ ኣብቲ ሃገር ክኾኑ እንከለዉ፣ ግን ደኣ ኸኒ ንዓኣቶም ጠጠው ዘበሎም ብሰንኪ ናይ ሓይሊ ናይ ውሽጣዊ ሓይሊ ስለ ዝኾነ ኣይኮነን፣ ግን ደኣ ኸኒ ብደገ ዝመፅኦም ዝነበረ ደገፍን ሓገዝን እዩ። ወዚ ሎማዓንቲ ርኢና ኣደምሶም እዚኣቶም እዞም እንታይ ዝበሃል እዚኣቶም ኩላቶም ንዓኣቶም ዝሻቐልን ንዓኣቶም ዘገድስ ጉዳያት ስለ ዝረኸቡ እዚኣቶም ስለ ንዕኡ ዘይስተባሃልሉ ብኡ ስለ ዘይተገደሱ ጥዋዕ ኢሉ ወዲቑ። ኣብ ቁረብትለይ መዓልትታት ኣደምሶን ሃገር ተባሂላሲ ከምዚ ኢላ ከምዚ ኢላስ ፍርከትከት ኢላ ገልመታት ክትወድቕ ቅድሚ ዓይንኻ ክትሪኣ እንከለኻሲ ከመይ ዝኣመሰለ መሰረት ደኣላ ነይርዋ? የነበረን፣ ወላ ሓንቲ መሰረት ዝበሃል ኣይነበረን። እዚ ኩሉ ናዘን 12 ዓመት ዝኾና እዚ ኩሉ ደብደባ ነቲ ህዝቡ መቕተልቲ፣ እዚ ኩሉ ዕንወት ነቲ ሃገር ዘካይዶ ዝነበረ እሱ ኣይኮነን። ግን ደኣ ኸኒ ብደገ ዘምፅኦም ሓይሊ ንዑ ንሕግዙ ምእንታን ኢራንን ሕዝቡላህ በቲ ሓደ ሸነኽ ድማ እቶም ራሻ ንሳቶም ምእንታን ንሱ ከምኣ ኢሉ ቀፂሉ ጠጠው ደው ኢሉ ንክቕፅል ምእንታን ዘካይድዎ ዝነበሩ እናለካ ነቲ ህዝቢ ናቱ ነቲ ዓዲ ናቱ ኣዕንይዎ። ፈመን ኣለዎ መራሒ ኣብዚ ተባሂሉ ናይ ሓደ ኣቡ ሃገር ሓኒፋ ምስኣ ከተተሓዛ ምእንታን መሰለን ሕጂ ኩለን ሃገራት ነናተን ዝኾነ ፅልዋታት ነይርወን እንድዩ። እዚ ሕጂ ዳርጋ ኣብ ውሽጢ 12 መዓልቲ ስኒ ሓደ ዱልዱል መንግስቲ ተባሂሉ ዝፍለጥ ብጣዕሚ ፅንኩር ዝኾነ ናይ ስለያ መሓውር ዘለዎ ኣብቲ ውሽጡ እዩ ነይሩ ማለት እዩ። ሕጂ እዚ ብ12 መዓልቲ ስኢሉ ክወድቕ እንከሎ ስኒ እንታይ የርእየና? ምናልባት ምስዚ ኣተሓሒዝካ መዓኑ ኩሎም መንግስትታት ገለ ነገራት ኣስባባት ነይሩ ክኸውን እንድዩ። ኣላህ ስብሓን ወተዓላ ግን እዚ ቀደር እዚ እሱ ከም ዘምፅኦ ክንርዳእ ኣይንኽእልን ኣብዚ። እወ፣ ፍዕለን እዛ ነገር እዚኣ ነቲ እስላማይ ብርህቲ እያ፣ ኣደምሶን። እቲ ዓወት እንታይ ዝበሃል ብፍፁም ወዲ ጠይብ፣ ዋላ ዝገበረ ገይሩ ዋላ ዝሃለዎ ሃልይዎ ሓይልን ገለመታት እሱ ኣይኮነን ዘምፅኦ፣ ኣደምሶን። ረቢ ስብሓን ወተዓላ ክብለና ከሎ ኢዛ ጃአ ነስሩላህ፣ እቲ ዓወት ናይ ረቢ ምስ መፀ፣ ኣላሁ የንሱሩ መን የሻእ። ጠይብ፣ ነቲ ረቢ ልዓለሚን ስብሓን ወተዓላ እቲ ዓወት ናይ ረቢ ልዓለሚን ምስ መፀ፣ ናይ ረቢ ልዓለሚን ዓወት ወዲ ሰብ ኣይኮነን ዘምፅኦ። ጠይብ፣ እስኻ ትቃለስ፣ እስኻ ትብል፣ ትንቀሳቐስ፣ እስኻ ክከኣለካ ዝግበር ነገራት ትገብር። ግን ካብኡ ሓሊፍካ ንስኻ ምስዚ ኩሉ ሓይልኻ ግን ኣይትዕወትን። ጠይብ፣ ኣብ ደሊል ረብል ዓለሚን ስብሓነ ወተዓላ ድማ ምስቲ ድኹም ሕልነትካ ድማ ረብል ዓለሚን ስብሓነ ወተዓላ ነቲ ዝሓየለ እዚ ሲ ኣይከኣልን እዩ ትብሎ ንስኻ ምስቲ ድኹም ያኒ ሕልነትካ ድማ ረብል ዓለሚን ስብሓነ ወተዓላ ጠይብ ኣብቲ ደልዮ ዘሎ ንሱ ክትበፅሕ ረብል ዓለሚን ስብሓነ ወተዓላ ጠይብ እቲ መገዲ ጸርገልካ ወረብል ዓለሚን ስብሓነ ወተዓላ ይዕውተካ። እቲ ዓወት ናይ ረብል ዓለሚን ስብሓነ ወተዓላ እዞም እማን እዞም ሰባት እዚኣቶም ኣብታ ዝደለያ ረብል ዓለሚን ስብሓነ ወተዓላ ኣብታ ዝወሰና ድሕሪ እዚ ኩሉ ፈተናታት ዘሕለፍዎ ብዘን 12 ዓመት ረብል ዓለሚን ስብሓነ ወተዓላ ከምዚ ዝበልናዮ ሓያል ኢሉ ዝፅዋዕ ዝነበረ፣ ሓያል ኢሉ ዝረኣይ ዝነበረ ያኒ መንግስትን ያኒ ከምኡ ድማ ሰራዊት ረብል ዓለሚን ዓይንና ኣብ ያኒ ቁሩብ እዋናት ሲ እዚ ኩሉ ሰንከልከል ኢሉ ያኒ ተሓምሺሹ። ጠይብ፣ ክንሪኦም ከለና ሲ ፍዕለን እንታይ እዩ ዘርእየካ ዘሎ ማለት እዩ? ከም እስላማይ መጠን እዚ ነገር እዚ ስራሕ ናይ ደቂ ሰባት ኣይኮነን፣ ግን ደኣ ኸነ ናይ ረብል ዓለሚን ዓወት እዩ። እዚ ናይ ረብል ዓለሚን ስብሓነ ወተዓላ ህበት እዩ። ግን ንሳቶም እዞም ሰባት እዚኣቶም ጠይብ ወፍቲ ፈለማ እቲ ሕማማት ናይ ደቂ ሰባት ዘሎ ንሕና እቲ ወዲ ሰብ ኩሉ ግዜ ካብቲ ናቱ ዘሎ ሕማማት ረብል ዓለሚን ስብሓነ ወተዓላ ብውሽጡ ዝፈጠሮ ጠይብ ሕቡ ተሰዱር፣ ሕቡ ሪኣሳ፣ ጠይብ ሓደ ሰብ ህርፋን ናይ መርሕነት ዘለዎ፣ ንሕኑ ልዕሊ ሰብ ክኸውን የደሊ ገለመታት ዘሎ ኣብቲ ፈለማ እዞም ሰባት እዚኣቶም እዚታት ዝኣመሰለ ሕማማት ስለ ንሳቶም ዘይነገፍዎ ካብ ልቦም እቱ ኢሉ ህሩግ ኢሎም ምስ ኣተዉ ረብል ዓለሚን ስብሓነ ወተዓላ ኣይምሃቦምን እቲ ዓወት እቲ ለኣኑ ብቐሊል እንድሕር ደኣ መፂኡ ኣብቲ ፈለማ ስዒቡ ዝመፅእ ድሕሪኡ ሳዕብያን ስዒቡ ዝመፅእ ነዞም ሰባት እዚኣቶም መጥፍኦም ነይሩ። ንሳቶም ሲ ባዕሎም ንባዕሎም መበሉ ነይሮም ማለት እዮም፣ ምስ ተባልዑ ማለት እዮም እዞም ሰባት እዚኣቶም። ግን ረብል ዓለሚን ስብሓነ ወተዓላ ነዞም ሰባት እዚኣቶም ካብቲ እዚ ንሕና ንመሃሮ ትምህርቲ ማለት እዩ፣ ያኒ ኣደምሶን ነዘን 12 ዓመት ዝኾና ክንደይ ሰባት ከይዱ፣ ክንደይ እዚ ዝኸደ ሰብ ኣብ እዋኑ እዩ ከይዱ። ማዕረ ክንዲ ዝኣመሰለ ሚልዮን ገለ ዝኸውን እንድሕር ደኣ ያኒ ተቐቲሉ ሞይቱ፣ ያኒ ብቕኑዕ ሲ ካብ ያኒ 600,000ን ገለ እኮ እዩ ሞይቱ። እንታይ ዝበሃል ኣብቲ ናይ እንታይ ዝበሃል ያኒ ናይ ደብደባ ገለመታት ዘካይድዎ ዝነበሩ በዓል ያኒ በሻር ክንዲ ዝኣመሰለ ሰባት ቀቲሉ። እቲ ዝሞተ ሰብ ኣልሓምዱሊላህ ነቲ ድሕሪኡ ዘሎ ብሰላም ንኽነብርን ያኒ ብክብረት ንኽነብር ጠይብ ደሓን ደሙ ኣፍሲሱላ ነዛ ሃገር እዚኣ። ግን ደኣ ኸ ድሕሪኦም ዝመፁ ዘለዉ ንክንደይ ወለዶ እንሻላ ተዓላ ጠይብ ያኒ ክሳዶም ኣልዒሎም ያኒ ብክብረት ንኽነብሩ ኣልሓምዱሊላህ ከም ዝኣመሰለ ሓሊፎም። ግን ኣብዘን 12 ዓመት ዘሕለፋ እዞም ሰባት እዚኣቶም ክንደይ እዮም ሪኦም፣ ክንደይ እዮም ተማሂሮም ማለት እዩ። ድሕሪኡ እምበኣርከስ መፂኦም እዞም ሰባት እዚኣቶም ተቃራሪቦም ካብቲ ጌጋታት ናቶም ዝነበረ ናይ ኣብዚ ዝሓለፈ ኣብቲ ክጅምር እንከሎ እቲ ቃልሲ እቲ ተመሃርዎ ብዙሕ ነገራት ተኣሪሞም እነህለካ ዳርጋ ሓደ ኮይኖም ተሰማሚዖም እቲ ድኽመት ኣብ መንጎኦም ዝነበረ ብሰንኪ ናይቲ ፍልልይ ኣብ መንጎኦም ዝነበረ እዚታት ኩሉ ክሳገርዎ ያኒ ክኢሎም ማለት እዩ። እወ ድኹማት እዮም ምስቲ ሓይሊ ናይቲ ሃገር እቲ ክትረኣዮ እንከለኻ፣ ምስቲ ሓይሊ ናይቲ መራሒ ዘሎ ክትሪኦ እንከለኻ ጠይብ የብሎምን ክንድኡ ዝኣመሰለ። ግን ደኣ ኸኒ ልዕሊ ኩሉ ዘሎ ሓይሊ ናይ ደቂ ሰባት ስምምዕ እዩ። እቲ ስምምዕ ካብቲ ብረትን ገለን ንላዕሊ እዩ። ያኒ እቲ እንታይ ዝበሃል ናቱ ማለት እዩ። እቲ ድማ በቲ ሓደ ሸነኽ ድማ እቲ ሰራዊት ናይቲ ሃገር ድማ ኣብ መንጎኦም ስምምዕ ስለ ዘይብሎም፣ እቲ ሰራዊት ንባዕሉ እኮ ደልዩ ኣይኮነን፣ ስምዒት ናይ ሃገር ስለ ዘለዎ፣ ሃገራዊ ስለ ዝኾነ ኣይኮነን ዝቃለስ ነይሩ። ግን ደኣ ኸኒ መብዛሕትኡ ሰብ ተገዲዱ ያኒ ኣብ እንታይ ዝበሃል ኣብ ወተደርና ዝኣተወ፣ ከምኡ ድማ ካብ ሞት ፈሪሑ እንድሕር ደኣ ያኒ መውፅኢ ይብሉ ኖ እቲ ያኒ ስምምዕ ኣብ መንጎቶም ካልኦት ዘለቶም ተቃወምቲ ምስ ረኣየ ክቃወም ኣይከኣለን። ጠይብ ወፍዕለን እቲኣቶም ንዓብዪ ዕላማ እዮም ዝብል ዘሎ ቃለሱ ዘለዉ ሃገሮም ንኽመልሱ፣ እታ ተቐንጢጣ ዝነበረት እቲ ኩሉ ሃብቲ ናቶም ያኒ ካብ ስድራ ቤቶም ተፈልዮም ዝቕተሉ ዝነበሩ ብዘይ ሓደ እንታይ እዩ ዝበሃል ብዘይ ሓደ ያኒ ብዘይ ሓደ ምኽንያት ተሰልቢጦሞም ዝነበሩ ያኒ ብለካስ ዘይኮኑ ሓንቲ ስድራ ቤት መፅያ ተሰልቢጣቶም ነዚ ሃገር እዚ ብምሉኡ እሞ ብኢደ በነና ብላዕሊ ኮይና ድማ ንዓኣቶም ክትጋፍዖምን ክትቀትሎምን ክተብሎምን ከላ እዚኢታት ኩሉ ይቕንዝዎም ነይሩ፣ ስምዖም ነይሩ። ናይ ሕጂ ኣይኮነን፣ ናይ ነዊሕ እዩ። እዞም ሰባት እዚኣቶም እኮ በብሓጎታቶም ተቐንዘውዎ፣ ኣብ ኣቦሓጎታቶም ስብሓን ተረኸበ ክንደይ ነገራት ኣሎ፣ ኣብ ኣቦታቶም ተረኸበ ነገራት ኣሎ። ስለዚ እዚ ወለዶ እዚ ነዚ ኩሉ ፂሩ እዩ ዝንቀሳቐስ ዝነበረ። እቲ ሰራዊት ናይቲ እንታይ ዝበሃል ግን ናይቲ መራሒ ዘሎ እንታይ ኣለዎ? እንታይ ዕላማ ኣለዎ? ወላ ሓንቲ። እስኻስ እንታይ ዕላማ ኣለካ? ኣነስ እንድሕር ደኣ ተማዊተላ ነዛ እንታይ ዝበሃል ሲ ንሃገረይ ኢለ ኣይኮንኩን። ግን ደኣ እዛ ሃገር እዚኣ ብመን እያ ትምራሕ ዘላ? ሓንቲ ስድራ ቤት፣ ሓደ ዕሌት ኣለዎ ኣብዛ ዓዲ እዚኣ። ጠይብ፣ ብላዕሊ ንሳቶም ከም ዋናታት ኮይኖም ንዓና ይንቀሳቐሱና ኣለዉ፣ ንኣሕዋትና ክንቀትልን ክንብልን። ፈእዚ እዩ ነቲ ወይ ድማ ነቲ ሰራዊት ኩሉ ኣብ ሓደ እዋን፣ ኣብ ቁሩብ እዋን ዝኾነ ኣድኪምዎ ክቃወም ወይ ድማ ክቕፅል ከመን ኣይከኣለን፣ ከምቲ ኣብተን 12 ዓመት ዘብለን ዝነበረ፣ ዘካይደን ዝነበረ ኣደምሶን። ጠይብ፣ ምናልባት ምስዚ ኣቡ ሓኒፋ ኣብቲ ናይ ዝገበሮ ግፍዕታት ብዙሕ ኣይበልናዮም። ብፍላይ ድማ ኣብዛ ሰይድናያ ትበሃል ቦታ ብጣዕሚ ዘገርም ነገራት እዩ ሕጂ ወፂኡ ማለት እዩ። ከምዚ ዓይነት ግፍዕታት ዳርጋ ኣብ ካልእ ቦታ ኣሎ ክትብሎ ዘይትኽእል እዩ። እቲ ግፍዕታት ምናልባት ኣብዚ ዘስካሕክሕ ነገር እዩ እንድሕር ክትገልፆ ኮንካ ስኒ። ካብቲ ግፍዕታት እቲ ዝገረመኒ 43 ዓመት ሓደ ተኣሲሩ ሰለስተ መዓልቲ ስኒ ሰላተል ፈጅር ስለ ዝሰገደ ኣብቲ ፅሑፍ ናቱ ስኒ ንምንታይ እዩ ተኣሲሩ ዝብል ሲ ሰለስተ መዓልቲ ፈጅር ክሰግድ ሪኦሞ ማለት እዩ። በዚ 43 ዓመት ተኣሲሩ። ሕጂ እቲ ዘገርም ናይዚኦም ግፍዕታት ከዓ ሓደ ሰብ እንድሕር ደኣ ሞይቱ ስኒ ይቐትልዎ እሞ ሕጂ ቦታ ከይሕዘሎም ሲ ሜሽን መኪና ኣሎ ንዕኡ ልክዕ ከምዚ ርኢኻዮ ኣለኻ ሓሰር፣ ሓሰር ኣእትዋ ኣቢልካዮ ብዙሕ ሓሰር ድሓር ኣብ ሓንቲ ጥቕልል ኣቢሉ ኣብ ሓንቲ ኣርባዕተ ኣንጎሎ ገይሩ ጠቕሊሉ ህበካ የንእሶ ማለት እዩ። ሕጂ ነቲ ሰብ እዚ ኣብ ከምኡ ዓይነት ሜሽን ኣእትዮም ኣንኢሶም ንኽቕበር ሲ ብዙሕ ቦታ ደይወስደሎም ኣብ ሓደ ቦታ ገብርዎ ማለት እዩ። እቲ ወዲ ሰብ እኮ ወዲ ሰብ ኮይኑ እንታይ ብጣዕሚ ዝገርም እዩ ኣቡ ሓኒፋ። ሕጂ እስኪ ካብቲ ግፍዕታት ምናልባት ዘንበብካዮን ዝረኣኻዮን ነገራት ክትጠቕሰልና ከላ። ካብ ንበሎ ሕጂ እዞም እንታይ ዝበሃል እዚኣቶም እዞም ሚሊሽያ። ጠይብ፣ ኩሉ ግዜ ሚሊሽያ ዝበሃል እንታይ ዝበሃል ኣብ ወፃኢ ናይ ሃገሩ ዘብል ዝዋጋእ ኩሉ ግዜ እዚ እቲ ሚሊሽያ ክትብሎም ከለኻ ጠይብ፣ ወተሃደር ሰራዊት ኢሉ ዝፅዋዕ ኣብ ሃገሩ ንሃገሩ ጠይብ ክከላኸል ኢሉ ጠጠው ኢሉ እንታይ ዝበሃል ዘብል እዚ ኩሉ ግዜ እንታይ ዝበሃል እዩ። ሚሊሽያ ዝበሃል የብልና ንዓና እንታይ ዝበሃል ኣብ ውሽጢ ሃገር ኣብ ዝኾነ ዓዲ ሚሊሽያ ዝበሃል ኣለዎ። ሚሊሽያ ክበሃል እንከሎ እንታይ ማለት እዩ? ዘይደቂ ዓዲ እቲኣ፣ እንታይ ዝበሃል ዘይደቂ እዛ ከባቢ እዚኣ ካብ ደገ መፂኦም ወላ እንተ ደኣ ተኻርዮሞም እንድሕር ኮይኖም ወላ ገለ ኮይኑ ካብ ደገ መፂኡ ኣብ ዘይቦትኡ፣ ኣብ ዘይዓዱ፣ ኣብ ዘይ እንታይ ዝበሃል ኣብ ዘይናቱ ዝዋጋእ እዚ ሚሊሻ ኢሉ ዝፅዋዕ ማለት እዩ። ሕጂ እዞም እንታይ ዝበሃል እዚኣቶም ሲ ፍዕሊ ሚሊሻ ኢሎም እንታይ ዝበሃል ፍለጡ ነይሮም ማለት እዮም። እቶም ናይ እንታይ ዝበሃል ዝነበሩ እቶም ምስ ሓፍዝ ኣልኣሰድ ዝነበሩ ዋላ ንሱ ኣብ ምርሕነት ከየብል እንከሎ ንሱ ኣብ እንታይ ዝበሃል ነይሩ ኣብ ሰራዊት ነይሩ። ሓደ ካብቶም ጀነራላት መራሒ ገለ ነይሩ ማለት እዩ። እዞም እንታይ ዝበሃል እዚኣቶም ታሪክ ቅድሚኡ እቲ እንታይ ዝበሃል ግፍዒ ገለመታት ዘበለ ማለት እዩ ተመዝጊቡ ዘሎ ሲ 1860 ጠይብ ኣብ ሱርያ እንታይ ዝበሃል ከምዚ ሸበሮ ገለመታት ተኻይዱ ሲ ብዘይ ሓቂ ብዘይ ሓደ መሰል። እዚ ድማ ነቶም የሁድ ኣብ እንታይ ዝበሃል ዝነበሩ ኣብ ሱርያ ዝነበሩ ሲ ስብሓን ንዓኣቶም ከባርሮም ካብቲ ቦታኦምን ከየብሎም ታሪክ። ሕጂ እዞም የሁድ እዚኣቶም ሲ ስብሓንላህ ደቂ ዓዲ ሓንቲ ነገር ዝገበርዎ ነገር ሰላማውያን ዝኾኑ ሰባት ኣብ ዓዶም ነብሩ ነይሮም። ምስ ካልኦት ሰባት ሲ ስብሓንላህ ተበሎ ተጋራጭዎ ወይ ድማ ተኸራኸሩ ወይ ድማ መበኣሲ ሲ ዘበለ ዝርከብ ነገር ኣይነበረን። ብሰላም እንዳነበሩ እንከለዉ እዚኣቶም መፂኦም ካብቶም እንታይ ዝበሃል ካብዞም ሚሊሽያ እዚኣቶም ሱራዊ ካብ ፍዕለን ለካሲ በቲ ተሓሳስባ ናቶም በቲ ረኣያ ናቶም ከም ደቂ ዓዲ ሰባት ኣይኮኑን መፂኦም ነዞም የሁድ እዚኣቶም ጠይብ ክንደይ እንታይ ዝበሃል ኣቢሎሞ ማለት እዩ። ጠይብ ማዕረ ኣብቲ እዋን እቲ 75 ዝኾኑ ሰባት ተቐቲሎም ኣብ ሽሕን እንታይ ዝበሃል 947 ጠይብ ኣብ ሓለብ በርዱ ከምኡ ኣነ እዚታት ክዝከሮ እንከለኹ እንታይ ማለት እየ? ጠይብ ኣስላማይ ጥራይ ኣይኮነን ተቢሉ ተወፂዑ ብቲ ዓዲ እቲ ኣደምሶን እቶም ሱርያውያን ክንብሎም እንከለና ብኩሎም ብተፈላለየ እንታይ ዝበሃል ናቶም ሃይማኖታት ዝተፈላለየ ሃይማኖት ዓሌት ዘለዎም ማለት እዮም። እወኒ ከለዉ ብቲ ዓዲ እቲ እዚ ኩሉ እንታይ ዝበሃል ንዓኣቶም ተጓነፎም። ኣብ ናይ እንታይ ዝበሃል እንድሕር መፂና ኣብዚ ናይ ሓፍዝ ኣልኣሰድ እታ ዝዓበየት 1979 እታ ናይ ሓለብ ኣብዚኣ ዳርጋ ክንደይ ኣሽሓት ዝኾኑ ሰባት እንታይ ዝበሃል ቀቲልዎም ማለት እዩ ሓፍዝ ኣልኣሰድ። እዚኣ መጅዘረት ጅስር ሽጉር ኢላ ትፍለጥ ማለት እዩ። እቶም እንታይ ዝበሃል ሲ ብሰላም እንዳነበሩ እንከለዉ መፂኡ እዚ ብኣየርፕሌን ድዩ ብእንታይ ዝበሃል መድፋዕ ድዩ ነዞም ሰባት እዚኣቶም ብሰላም እንከሎ ብታ ንእሽተይ ቆፈት ናቶም ወይ ድማ እንታይ ዝበሃል መፂኡ ክንደይ ሰባት ኣሽሓት ዝኾኑ ሰባት ቀቲሉሎም። ከምኡ ድማ እታ ናይ እንታይ ዝበሃል ሓማት ንብላ ማለት እዩ 1981 ጠይብ ክንደይ ኣሽሓት ዝኾኑ እውን ቀቲሉ ማለት እዩ። መጅዘረት ሓማ ኢላ ትፍለጥ ማለት እዩ። ሽዑ ዳርጋ 40,000 ዝኾኑ ኣብ ሓንቲ ንእሽተይ ስብሓን ከተማ ኣደምሶን ንበሎ ከምዚ ደቂ ምሓረ፣ ደቂ ምሓረ ሲ ክንደይ 40,000 ሰባት ዝኾነ ሰባት ኣለዋ ንበሎ ኖ መፂኡ ነዚኣ ብኩሉ ሸነኻታ ብዝያዳ ድማ ብኤርፕሌን ዘሎ ደብደባ ገለ 40,000 ዝኾኑ ኣብ ቁሩብ ትለይ መዓልትታት ክንዲ ዝኣመሰለ ዝኾን ሰባት ቀቲሉ። ሓንቲ ከይገበሩ እዞም ሰባት እዚኣቶም እታ ሓንቲ ዝነበረት ሲ ተወፂዕና ንሕናስ እንታይ ዝበሃል እቲ ዝግብኣና ነገራት ኣይንረክብን ኣለና ንሕና ኣብዛ ከተማ እዚኣ ከምተን ካልኦት ዘለዋ ከተማታት ንስኻትኩም ትግደስለን ዘለኹም እቲ መገዲ እንታይ ዝበሃል ጌርኩሞ ፀሪግኩም ከርታመ ዘለዎ መገድታት ጌርኩም ማይ እንታይ ዝበሃል ኣይበፅሓናን ኣሎ፣ ኤሌክትሪሲቲ ካህረባእ ዝበሃል የብልናን ገለ ናይዚ ዝኣመሰለ ናይ ዘበልዎ እዞም ሸብሮ ናይ ዝገበሩ እዞም ሰባት እዚኣቶም 40,000 ዝኾኑ ጠይብ ኣብ ቁሩብ ትለይ መዓልቲ ኣብቲ እዋን እቲ ኣደምሶን ከምዚኢታት ኣይፍለጥን እዩ ነይሩ፣ ኣይተራእየን። መራሒ ናይ ሓደ ሃገር ሲ ንደቂ እንታይ ዝበሃል ንደቂ ዓዱ ነቶም ስብሓንላህ ዝመርሖም ዘለዉ ሰባት ከምዚ ገይሩ ዳርጋ 40,000 ኣብ መንጎ ዳርጋ ቁሩብ ትለይ መዓልትታት ክቐትል ሲ ኣይተራእየን ኣይነበረን። እንታይ ዝበሃል እስኻ ሃገራት ክዋጋኣ እንከለዋ ጠይብ ምስ ካልኦት ገለመታት ክንዲ ዝኣመሰለ ሞይቱ ሰብ ዝኾን ሞይቱ ገለመታት ክብለካ እንከሎ እስኻ ትብል ወላ ወረርቲ። ግን ሓደ እንታይ ዝበሃል መራሒ ናይ ሓደ ሃገር ሲ 40,000 ዝኾኑ ደቂ ሓንቲ ከተማ ካብተን ንሱ እንታይ ዝበሃል ዝመርሐን ዘሎ ከተማታት ሲ መፂኡ ክድምስስ ንምንታይ? ንኣነ እዞም ሰባት እዚኣቶም ከምዚ ዝኣመሰለ ሕቶታት ስለ ዝሓተቱ ወይ ድማ ከምዚ ዝኣመሰለ ጠለብ ስለ ጠለቡ እዞም ሰባት እዚኣቶም። ካብኡ ድማ እዚ ናይ በዓል ሓፍዝ ኣልኣሰድ እንታይ ዝበሃል ዘበሎ ዝነበረ ማለት እዩ። እታ ዝኸፍአት ኣብቲ ናይ ታሪክ ናይ ሓፍዝ ኣልኣሰድ ፍዕለን ካብቶም መራሕቲ ናይ ዓረብ ስብሓንላ ሕማቕ ነገራት ዝገበሩ ኣብ እንታይ ዝበሃል ኣብ መንጎ ህዝቦም ኣለዉ እንድሕር ደኣ ኢልካ ንስኻ ፍዕለን ናይ ሓፍዝ ኣልኣሰድ። እዚ እኮ ኣብ ካልእ እንታይ ዝበሃል ዓድታት እውን ኣይተረኣየን ኣብቲ እዋናት እቲ ኣደምሶን። ድሕሪኡ ናይ ወዱ ጠይብ እዚ ናይ ኦገስት ዝጀመሮ ማለት እዩ 2011 እቲ ረቢዕ ዓረቢ ኢና ንብሎ ወይ ድማ እንታይ ዝበሃል እቲ ስፕሪንግ ናይ ዓረብ እንታይ ተቃውሞ ዝበሃል ተቃውሞ ገለ ዘበልዎ። ጠይብ እዚ ልክዕ ፍዕለን ናይ እንታይ ዝበሃል ምስ ረኣየ ናይ ቱኒስያ፣ ዳሕራይ ናይ ኢጅፕት፣ ዳሕራይ ናይ እንታይ ዝበሃል ናይ ሊብያ። ሊብያ። ጠይብ ካብኡ ናብኡ ገፁ ጠብዓን ናብ የመን ከይዳ ማለት እዩ። ዳሕራይ ናብኡ እንታይ ዝበሃል ምስ መፀት እዚ ተዳልዩ እዩ ፀኒሑ። ፍዕለን ካብ መጀመርታ እዞም ሰባት እዚኣቶም ኣብቲ ሜዳን ገለመታት ምስ ተኣከቡ ገለመታት ንቁሩብ ትለይ መዓልትታት ዝኾና ጠይብ እንታይ ዝበሃል እንታይ ኢና ንብሎ ከምዚ መጠንቀቕታ ገለመታት ሂብዎም ካብኡ ዘሎ ኸላስ እንታይ ኣበይ ኣትዩ ማለት እዩ ምድምሳስ ነዞም ሰባት እዚኣቶም ኣብታ ቀዳመይቲ መዓልቲ ጠይብ ዳርጋ 200 ዝኾኑ ሰባት ቀቲሉ ከምኡ እንዳበለ ዳርጋ 600,000 ዝኾኑ ሰባት ቀቲሉ። 6 ሚልዮን ዝኾኑ ያኒ ሰባት እንታይ ዝበሃል ያኒ ካብ ዓዶም ያኒ እንታይ ዝበሃል ወፂኦም፣ ካብ ዓዶም ዝወፁ ማለት እዮም። እዚኣቶም ዓፍወን 6 ሚልዮን ዝኾኑ ካብ ዓዶም ተሰደዱ። ጠይብ፣ 11,000 ዝኾኑ ካብ ገዛውቶም ወፂኦም እዞም ሰባት እዚኣቶም ኣብ ካምቦታት ኣብ እንታይ ዝበሃል ያኒ ይነብሩ ኣለዉ። ንሕና ብጠቕላላ ሲ ዳርጋ ክንደይ ኢና ንብል? 17 ሚልዮን ዝኾኑ ካብቶም ሃገሩ ካብቶም እንታይ ዝበሃል ዝመርሖም ዘለዉ ሰባት እዚኣቶም ሲ ካብ እንታይ ዝበሃል ኣውፂኦም፣ ኣልቂቑ ኣውፂኦም ካብ ንብረቶም ማለት እዩ። 6 ሚልዮን ዝኾኑ ወፂኦም ካብ ዓዶም ጠቕላላ። ጠይብ፣ ዳርጋ 11 ዝኸውን ካብ ከተምኦም ዘሎ፣ ካብ ንብረቶም ዘሎ፣ ካብ እንታይ ዝበሃል ገዛውቶም ዘሎ ወፂኡ። ናይ መብዛሕቶም እኮ ዓንዩ። መብዛሕተን ከም በዓል ሓማ ኢልካ፣ ከም በዓል ሓለብ፣ ከም በዓል ድርዓ፣ እዚኣተን ሲ ዳርጋ ያኒ እንተ ደኣ ኣሎ እንድሕር ኮይኑ ያኒ ገዛውቲ ውሑዳት ደኣ ኣለወን፣ እተን ካይተተንከፋ ከምኣ ኢለን ዘለዋ እምበሪ ዳርጋ 90%፣ ኣብ ገሊኡ 99% ኩላ ኣለዋ። ድማ ዳርጋ 100% እታ ከተማ እቲኣ ብምሉኣ ሰብ ክነብራ ያኒ ኣብ ዘይከኣለሉ እንታይ ዝበሃል ደረጃ ዘብፅሓን እዚኣተን እንታይ ዝበሃል እዚኣተን ከተማታት እዚኣተን ሲ ንምንታይ እዩ? ምእንቲ እታ ሴድያ ናቱ ዘይወፅእ፣ ዘይለቅቕ፣ ዘይገድፈሎም ነዞም ሰባት እዚኣቶም እንድሕር ደኣ ዘይደልይዎ እንድሕር ኮይኖም። ላ፣ ኣብኡ እቲ መቐረት ናይታ ያኒ ምርሕነትን እቲ መቐረት ናይታ ሰድያ እቲኣ ንኸይገድፋ እዚ ንዕኡ ይዓብዮ። እቲ መቐረት ይዓቢ ኣክንዲ ንሱ ነቲ እንታይ ዝበሃል ነቲ ህዝቢ ናቱ ንሱ ክድምስስ። ብኸምኡ እንድሕር ደኣ ርኢናዮ ኣብታ ምሳሌ ዝሃብካያ፣ ጠይብ፣ ቀሊል ኣይኮነን። ያኒ እንታይ ዝበሃል ያኒ ኣደምሶን፣ እዚ መፂኡ ምስ ቀተሎም ኣብ እንታይ ዝበሃል ኣእትዩ፣ ኣብ መሽን ከምዚኣተን ዝኣመሰላ ኣእትዩ ቆራሪፁ፣ እንታይ ዝበሃል ኣብ ሰንዱቕ ኣእትዩ እንታይ ዝበሃል ንስድራ ቤቶም ክቦም እንድሕር ክቀብርዎም እንድሕር ደኣ ደልዮም። እቲ ሓደ መፅእ ከም በዓል ቀዛፊ ዝገበሮ ድማ ነቶም እንታይ ዝበሃል ሸባብ እዚኣቶም ናይ ዩኒቨርሲቲ ዘለዉ እቶም ቁሩብ ትለይ ምሁራት፣ እቶም ቁሩብ ትለይ ንቑሓት እዚኣቶም ድማ ኣንጻሩ ጠጠው ምስ በሉ ድማ ብህይወቶም እንከለዉ ድማ ኣብ ፍሬዘር ኣእትዩ ፍሪዝ ገይርዎም። ያኒ ኣደምሶን ክንደይ ኣሽሓት ዝኾኑ ረኺቦሞም ኣብ እንታይ ዝበሃል ኣብ ትሕቲ እንታይ ዝበሃል ትሕቲ ባላሶታት ገለመታት ኣደምሶን ምስ ሰልቀቕዎ ንቀዛፊ ኣብ እንታይ ዝበሃል ኣእትዎም፣ ኣብ በረድ ኣእትዎም ከምኣ ኢሎም። ስብሓንላህ፣ ያኒ እዞም ሰባት እዚኣቶም ያኒ ፍሮዘን ኮይኖም። እቲ ካልእ መራሒ መፅእ ንሓደ ሰብ ኣብ ናይ ወፃኢ ሃገር ኣብ እንታይ ዝበሃል ኤምባሲ ኣእትዮም ቆራሪፆሞ። ጠይብ፣ ብናይ ኤሌክትሪክ እንታይ ዝበሃል መጋዝ ገይሮም። ዳሕራይ ድማ እቲ እንታይ ዝበሃል ንኻይርከብ እቲ ኣካላቱ እንታይ ዝበሃል ድማ ኣብ ምንታይ ኣሕቂቖሞ ማለት እዩ፣ ኣብ ናይ ኣሲድ ኣሕቂቖሞ። እንታይ ዝኣመሰሉ ሰባት እዮም እዚኣቶም? ነቲ ህዝቢ እንተ ደኣ ዘይደልዮም እንድሕር ኮይኑ ሲ፣ ጠይብ፣ ዘይወፅሉ እዮም። ብኸምኡ ኢና ፍዕለን ንስኻ ክትሪኦም ከለኻ ነዚኣቶም ምስቲ ኣብ ኦሮባ ዘሎ እቲ ያኒ እንታይ ዝበሃል ሲ ብናይ ዴሞክራሲ መፂኡ ተመሪፁ መፂኡ እዋኑ ምስ ኣሕለፈ እቲ ሰብ ኣይንደልየካን ምስ በልዎ ንሱ ሰላም ኢልዎም ክወፅእ ክትሪኦም ከለኻ ዝኾነ መራሒ መሪሑ እታ እዋናቱ ምስ ተወደአት ድማ ብሰላም ገዲፍዋ ነቶም ድሕሪኦም ዘለዉ ኣርኪብዋ። ጠይብ፣ ንሱ ድማ ብሰላም ይነብር ከም ሓደ ካብቶም ኣካላት ናይቲ እንታይ ዝበሃል ናይቲ ህዝቢ ኮይኑ። ጠይብ፣ እቲ ናይ እቲ እስልምና ዝሃቦ ኤግዛምፕልስ፣ እቲ እስልምና ዝሃቦ ስርዓታት ናይ ምርሕነት ልክዕ ንሕና ኣብ ካልኦት ንሪኦ ኣለና። ያኒ ኣደምሶን ግን እዚ ኩሉ ጠባያት ኣብቲ ናይ ዓለም ናይ እስላማዊ ዓለም ብሓደ ሓደ እንታይ ዝበሃል መራሕቲ እቲ ናይ ምርሕነት ዘሎ ህርፋንን ፍቶትን ማዕረ ነቲ ህዝቦም ሲ ከም ሰብ ገይሮም ከም ዘይቆፅሮ ያኒ ስብሓንላ ዘብፅሖም ሲ ማንም ምስ እስልምና ተተሓሓዝ ነገራት የብሉ። ሓደ መፂኡ ናይ ንኻየብል ያኒ እንታይ ዝበሃል ያኒ ሰብ ንኻይደናግር ትሪኦም ዘለኹ እዚኣቶም ገለምታት ንኻይብለካ ትብሎ እቲ እስልምና ሓንቲ ዘእትዎ ነገር የብሉን። ብኸምኡ እዮም እቶም ተወፅዑ እውን እቶም ኣስላም እዮም። እቶም መብዛሕቶም ድማ ነዚ ዝቃወምዎ ዘለዉ፣ ጠይብ፣ ለኣን ቁኑዕ ስለ ዘይኮነ፣ ቅቡል ስለ ዘይኮነ ድማ ኣስላም እዮም። ስለዚ ሲ እዚ እስልምና ነይሩ ተትኸውን ሲ ተቃወምቲ ምረኸበን። ግን ደኣ ኸኒ ፍዕለን እዚ ጌጋ እስልምና ዝቕበሎ ነገር ከም ዘይምዃኑ ድማ እቲ ኣስላማይ ኮይኑ ወይ ዘይእስላማይ ኮይኑ ያኒ ክፈልጥ ኣለዎ። ንምንታይ እዚ ዝኣመሰለ ጠባይ እቲ እስልምና ኣይጽድቆን እዩ ፍጹም። እዚ ጌጋ ምዃኑ ድማ ጠይብ ብተፈጥሮኡ ወዲ ሰብ ፈልጦ ማለት እዩ። ጠይብ፣ ኣቡ ሓኒፋ፣ ባረከላሁ ፊክ። እቲ ግዜ እኮ ተወዲእና ኣሎ። ግን ምናልባት ዝመፀ ግዜ ስኒ ከነስፍሖ ዝግባእ ሕቶታት ኣሎ። ንኣብነት ሕጂ እዚ ዝበልካዮ እዞም መራሕቲ እዚኦም ከምዚ ዓይነት ጭካነታት ኣብ ልዕሊ ሰባት ዝገብሩ ዘለዉ ስኒ ሕጂ ጥራሕ ዝመፀ ደይኮነስ ካብ ቀደም ኣትሒዙ እዩ። ወላ በዓል ፈርዖን እውን ከምኡ ነይሮም፣ ካልኦት ዝነበሩ ዓበይቲ መራሕቲ እውን ከምኡታት ትገብሩ ነይሮም። ኣብዚ መሓክመት ተፍትሽ እንድሕር ርኢኻዮ ኣብዚ ናይ ስፔን ተገበረ እውን ዓበይቲ ነገራት ተገይሩ። ስለዚ ሕጂ እንታይ እዩ ከም ሰብ መጠን ንዛረበሉ ከለና ማለት እዩ፣ ሰብ ክበሃሉ ከለዉ ዝተፈላለዩ ሃይማኖት ዘለዎም ከለዉ እቶም ነጋውስ ዝነበሩ ከመይ ዓይነት ጭካነ እዩ እዚ ኣብ ልዕሊ ሰባት ዝገብርዎ? ካብ ምንታይ ተበገሰ እዩ እዚታት? ኣብ ውሽጦም ሲ ከምዚ ሰይጣናዊ ነገር ስለ ዘሎ ድዩ? እንታይ እዮም ኮይኖም ተቐይሮም ድዮም? ሓንጎሎም ብምንታይ እዩ ተሓፂቡ ዘሎ? እንታይ ዓይነት ግፍዕታት እዮም ዝገብሩ ኣብ ደቂ ሰባት? ብጣዕሚ ዘስካሕክሕ ነገራት እዮም ዝገብሩ። ምናልባት ኣነ እዚኣ ንዝመፅእ ግዜ ተገይርናያ ዓሪኻ ክትነግረና ማለት እዩ። ምስዚ ሕጂ ግዜ የለን እሞ በስ ኣነ እተን ሕቶታት ኣትሊስት ክንሪአን ኣስፊሕና ስኒ ክንሪኦ ግባእ ማለት እዩ። እንታይ እዩ ዝኸውን ዘሎ እዚ ዓለም ክርከብ ስለ ዝኽእል ኣብ ዝኾነ ማለት እዩ። በዓል ኢዲ ኣሚን ትዝክሮም ኢኻ፣ ክንደይ ተኣሽሙ ገይሮም። ኣብ ሂትለር እውን ከምኡ ነይሩ። ብዙሕ ነገራት እዩ ተፈፂሙ ማለት እዩ ኣብ ዓለም። ስለዚ እንሻ ኣላህ ንዝመፅእ ግዜ ሰሙን ማለት እዩ እዚ ኣስፊሕና ክንሪኦ። ባረከላሁ ፊክ። ሕጂ ግን ዳርጋ ወዲእና ኢና። ብጣዕሚ የመስግነካ። ትፈደል፣ ናይ መጨረሻ ትብሎ ተለካ? ባረከላሁ ፊኩም፣ ኣላህ ይሕፈዘክ። ወፍዕለን እዚ መርዚ እንድዩ፣ ሕማም እዩ። ፍዕለን እዚ ሕማም እዚ ሲ ያኒ ንገሊኦም ኣደምሶን ጥዑይ ትረኽቦ ኣብቲ ናይ ፈለማ ጥዑይ ጀሚሩ ክብለካ እንከሎ ኣነ ብዝሕ እንድሕር ደኣ እዛ ሃገር ሒዘያ ሲ ንህዝበይ ዝጠቅም እንታይ ዝበሃል ያኒ ነቲ ህዝቢ ዝኸውን ነገራት ክገብረሉ እየ ግደምት ኣብኣ ኮፍ ምስ በለ ግን ካልእ እንዲ ዝቕየር። ካብ ምንታይ ደኣ ኣሎ እዚ ዝመፅእ ዘሎ? እዚ እቲ ናይ ሳይኮሎጂ ናይ ቫይለንስ ናይ ገለ ካብ ምንታይ እዩ? ከመይ ዝኣመሰለ ሕማም ደኣ ኣሎ? እዚኣ እንሻላ ብኢድኒላ ከም ዝበልካ እንሻላ ዝመፅእ ዘሎ ሰሙን ወላ ከም ርእስቲ እንድሕር ደኣ ሒዝናያ እንሻላ። ባረከላሁ ፊክ። ያኒ ብጣዕሚ ኣገዳሲ ነገር እዩ። ብዙሕ ነገራት እንሻላ ብኢድኒላ ዓዘ ወጀል። ጀዛከላሁ ኸይረን ሸኽ ኣቡ ሓኒፋ። ከምኡ እውን ኩላትኩም ነዚ ትከታተሉ ዘለኹም ብጣዕሚ እንዳመስገና ዝመፅእ ዘሎ ሰሙን በዚ ሕጂ ኣርእስቲ ሒዝናዮ ዘለና ክንቅፅል ኢና ማለት እዩ። ኣዕሪና ስፋሕ ኣቢልና ክንርኢ ኢና እቲ ጉዳይ። ሕቶታት እንድሕር ኣለኩም ኣብቲ ልሙድ ዝኾነ ዋትስኣፕናን ፌስቡክ ይኹን ወይ ካልእ ሶሻል ሚድያ ክትሰዱልና በዚ ንዕድመኩም። ብዝተረፈ ክሳብ ዝመፅእ ዘሎ ሰሙን ንራኸብ፣ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።